ሰንበተ ለዕረፍተ ዚአነ ፍስሐ ወሰላም ለእላመነ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይሃሉ ምስሌነ ወምስለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ እግዚኦ መሐረነ እግዚኦ መሐረነ ክርስቶስ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ ኪዳን ዘነግ መስዋዕት ዘሰርክ ዘነገሮም እግዚእነ አምላክነ ወመድኃኒነ ኢየሱስ ክርስቶስ ምድረትን ሳያምታንም ቅድመ ዕርገቱ ውስተ ሰማይ በረከተ ጸጋ ወሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም ቅድስት ድንግል
ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዐርገ በስብሐት ውስተ ሰማያት ወነበረ በየማናብሖ ዳግመ ስብሐት ይኩነን ሕያዋነ ወሙታነ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ እግዚኦ ስብሐት ለእግዚአብሔር ጎይታን ንዓኻ ኩሉን ዝፈጠርካን ዘይትረአ ኣምላኽ ብኩሉን ትናና ነምልኸካ ኣለና ኦ ንኹልጦ ብሓያት ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓሉ ዝምሕረተን ዝፈጣርያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብን ተወለድካ ነመስግነካ ኣለና ቅዱሳኑ ዛዕረብ ናይ ብቕቲ ቃሊኻ ንስኻ ብዘየቋር ምስጋናን በዓሉ ሰራዊት መላእኽትን ትምስገን ኢኻ ብእ ዘይተፈጠርካ ዋ ዝፈጠርካ ንጹህን ቅዱስን ዘይትመርመር ኢኻ ናይ ምስጋናኻ ስውር ጥሙም ነገርካና መምሪኻ ዘይጠፍ ብርሃን ንስፈኸና ንዓኻ ምስጋናን ክብርን ቅድስና ነቐርብ ኣለና ኦ ጎይታ ንሕና ባሮትካ ንጹህ ምስጋና ንውፍ ኣለና ህዝበኻ ንዓኻ የመስግኑ ኣለዉ ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ንዝፈጠረ መዝገብ ጥበብ ረዳእ መንፈስ ቅዱስ ኣብ ዘብትመምር ቅዱሳን መሰረት ዓለምን ዝኾንካ ጸሎን ጸሎን ትቕበል ወልድኻ ናኻ ነመስግና ኣለና ቀዳማይ በኹርና ያብቃነ ዘም ንጽዋዓካ ንኣና ንኹሉ ዝኸውናትካ ጸጋ ዝሃብካና ንስኻ ከኦ ንብሪ ዘይብሉ ንጻሕቦ ጻጽየን ቁንቁን ዘይበላሾ ሃብቲ ዘለዎ ነቶም ብፍጽም ልቢ ዝኣምኑኻ ትብህን መላእኽቲ ክመስግኖ ዘውትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ነቲ ኣባና ዝነበረ መዝገብ ጽልመት ታሪኽካ ፍቐረ ኣብኻብረኻልና ካብ መዓሙፅ ጸልማት ናብ ብርሃን ኣውፅኻና ካብ ሞት ኣድንካ ሕይወት ኣብካና ካብ ባርነት ሓር ኣውፅኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣረብካና ብወንጌል መራሕኻና ብነቢያት ናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና በረትካ ንኣኻና ኣምላኽና ክንውድስን ብዘይ ምቁራፅ ኩሉ ሰዓከ ንመስግን ብርሃን ኣበና ህዝቡን ንዓኻ ይውድሱ ኣለዉ
مسابو لعلو كلن زغن كايس ودي جابير مسنا جلال منكسخا إذا مسكانا زين سالسا كزي كعبنا نقرب لنا كل بتردما بمرعاد منفس فرحاتنا مسكنا كالو أوق نسورو كل من نفسات صار كان باخصني عم نبرو منافس زوب زوم محاسمة غلط كوانا زداخا كابتفات وربي وزغن كان نسخا نابتنا جلالم تسفى مدحان زلو سقم يكوي زغن كان نسخا نتوان باريش نقو تدهن نتمام بالربدا زلو خاب سقها تحو نتمام بصور ما سر زلو خمساتهم تنبر كم ما سرت مزبط غانا المساخين النزبخين زناز زمنتهم صامود ما بمسكل زبجونتهم توكلنا كل معات كبانا زمل سندرق النسخة قويت نبياتنا ورياتهم مبنى سمسكن خانا عغان ودسنا مسكن كللنا أما دريوات منطقنا الربا غامينا فقر كان قبرنا بتزاز كاك من ملالس كبرنا وقويتان كلنا عشتنا عبيتنا من محاضر النهز من قواسنا مقاسين بمرات كحلو وقويتانا أملاقنا برغم من قسنات كايمك المعالم مسكانانا أبن ولد منفذ قدسني قبالة من كل سعن ولد ولدن زي ودان زي العالم عالم يا لك لعالم آمين صقا زእግዚአብሔር ያሃሎ ምስለ ኩልከ ምስለ መንፈስከ ለአምላክ هلنا لبك እግዚአብሔር አብ ወሃብ ብርሃን ንኹሉ ዝኸውን ሓደ ዘለዎ ንኹሉ ነፍሱን ዝሕሉ ካብ ጥንቲ ጀሚር ዝነበረ ብርሃንና ዓለም ዝፈጠረ እዩ ናብ ህይወት ዝመርፅ ይሓልፍ ሓጎስ ዝህብ ካብ ማዕንቀብ ጸልማ ዘወፃኸና ዘይርከብ ብርሃን ካብ ፀጋኸና ነቶም ባኻ ንኣምን ካብ ማእሰርቲ ፈትሒኻ ብእምነት ከለልካና ኩሉ ሰዕ ካብ በረቶ ይረቕ ምስኣቶም ዝነብር ነታ ብምፍርሃን ብምርዓድን ትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዘልእ ቅድሚ ሕልናኻ ዝምርምር ከይለመናዮ ዘልየልና ፈሪጡ ፍቓዱ ይበና ብዘይ ምጥርጣር ክንፅኦ ከለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት ናይቶም ሓዲርዎም ዝንብል ሊቃነ መላእክቲ ምስጋና ማለት ሰማዕ እዩ ወጎይታን ልምነካ ኣለና ስምዓና ንኣኻ ነመስግን ንኣኻ ንውድስ ንኣኻ ንባርኽና ኣለና ብኣኻ ድማ ክንፀንብ እምነት ዘይቋርፅ ቃል ሃበና ወጎይታ ንሕና ባሮትካ ነመስግነካ ኣሎና ኢየሱስ ክርስቶስ ለመናና ስምዓና ንዓባሳትካ ንስብራት ምርኩስ ንዕውራት ብርሃን ንሓንካሳት እግርን ለምፀማት መንስሒ ባማም ተታሕዚ መዕወይ
نسمامات وسخون كايوم مزلفون سلمات كاسقايو برهان سفتر زي عرب صحي زي تفهمراتي كل ساعة لو قدسان وزبر صحي بمدفتان كل سلمات عالم زفتريو سامن مدحان تولد كان كل تجلس كان نفس ملس كان سخاخان كل دما بب زلي قديم كحلقان ملاز فتر كبخل جس عالم نمدر فتر كان سخاخا كابتن تتوبنا يمرون كاب ابنا بز عالم تلاقه زهلاوي زي برسن زي مرمرني زي منفسي نزل بسر كان نسخة مسكني خاسم كون مسن كري أقويتا من تزن حنا بارت كان ود سكال لونا أنا زودز كان نسالسا كزينا وخان قرب لنا زي الوتنا كامنة تاب كان بوخا ما سرت موت كن سعر كبر كان كابس مرحة خون ثم أغاز أمنو كن علنا ذهب كان سغاغان كل حيل السلام منفس كن رقص كان زي في التحكم فتح دما مش أبو خاف أرجبر كالنا أما خلنا خن كارم عرق كان أقويتا نتهم ذن منقسم أيام أقويتا أزم إن لمنا كون هين كسس أبغى زي اختصاب للصلاين دعوتي هالونا كم ثلاث صلاة كن حلو زي قارد صلاة هبنا أو صلاة مقسم مبلتات سنان زختمات كاتقبل بحتيان رغس برت كان عايش على بنتفات ملس أبيت ما سرتن ذلو أدحن أقويتنا أملخنا بروح من قسنات كأيما نقول لنا تسقعوا خنانا اسم لك اجزئوا أملاكنا من قست برو آمين قاهو لك زي أبير يهالو مثلك مثل منفسك لأملاك مدحان نفسنا نزغن كان زيت الوتنا غنا مسرت باتن عقب البابنا علبنا نبزر خلنا سلمات لنا نحرق بنات كامر زغلل كان نسخا نتنطفاتو فينا تسخمز قالو دخد حن كايب زيت فك عدس كايو بتزاد كار ما ستتات فنت تفر لخيمه دخن توجه خيو وقويتام انت زنحنا بارت كان مسكنك كالنا سكالنا اللي كان ملاقتي بزي قرنت كان ماليت كل ساعة زمسكون خاخا كويتا زاقاسي باقوتيت ماليتم كل ساعة زمسكون خانا يكور مسكانا يكدم مساخات نبره ناتكا قال ناتكا مخر ناتكا طوب ناتكا مسحان زلاكا عالم كي تفتر مساخال وزغنه هو اتبار سمن مرحم سقات تقل سقال كبارتاتي تحرز وصانا ودخان فوركان كويتانا يسكور سسي سلازق كويتانا احنا بارت كان ود سكالونا ويدسك بيوت قويتانا أخا كما أمغل بنان سالسا قزي وداسي نقرب الكالنا نفس تحوت هازر إني كنو من فشل الزيبل نتم تسدس قبل من زرد أمن نتم أبرق حتى يتوحي تمسا غي مرحني نتم يازا حال نكو عزب كلهم عركم منان ساركان زمسكرلم ننسحان محضري أم صدق نزس وسمعين مبلت كداني زغتا ما زال نتام رامز كان أمنتهم قو أمن فسنا بسقان حالين كتكون تخلو تكرسيان كون مرهاز وقويتا كيرفنا كل ساعنا خانا ودسنا بوام سالمن قسخا بلباتنا نفلت لنا بأغم فقر ودغان قويتانا إيسن بو مسكانان صنعات زل كان زل عالم عالم زبتو لك سبها
ለዓለም አሜን። ስብሃት ለአብ ለዘአንቀሐነም ይደሉ ለአብ ስብሃት ለወልድ ፈወሰነም ይደሉ ለመንፈስ ስብሃት ለመንፈስ ቅዱስ ለዘሐወፀነ ማርያም መንፈስ ቅዱስ አሜን ይበሉ መላእክተ ሰማይ በኪዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲት ለምነና መሐረ አምላክ መሐረና ይቅረብ ሀለ አምላክ ረበለልና አውደ ዓመትና ባረኸልና ቀድሰልና አይነ ልብናና ዝበርሃሉ መገድና ዝቐንዓሉ ግበረልና ዓለም ሰላም ነዛዘልና የሀገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ሕሙማን ፈውሰልና ሕዙናን አጸናንዓልና ዝዓረፉ መንግስቲ ኸውርሰልና ጠምየም ጸምየም ዘለው ንስዓልና ብስጋብ ነፍሲ ተኣስርፍትሃልና ፋሕ ዝበለ ኣክበልና ኣብ ፀበባ ኣብ ጭንቂ መከራ ዘሎ ድማ መሰረ ፍጠረሎም ኣብ ሰማያት ትነብር ኣቦና ስምካ ይቀድስ ወስብሐት ፈቃድካ ኣብ ሰማይ ከመ ምድሪ ይሁን ናይለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ብእሳና ሓደገልና ካብ ኩሉ ክፉእ ድሕነና እምበር ናብ ፈተና ይተእትወና መንግስትን ሃይልን ክብርን ብዘላለም ናትካ እዩ ኣሜን። ኦ ዘቴ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለካ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ እስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳዩ ኦ ፍስሕቲ ደስ ይበልኪ ሓጢኣትና ካሓድገልና ናፍቁር ወዲ ኢየሱስ ክርስቶስ ምእንታና ምሕረት ለምንልና አሜን። ክርስቶስ ተንሥአ እሙታን በኃይል ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም። ክርስቶስ ተንሥአ እሙታን በኃይል ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም። ክርስቶስ ተንሥአ እሙታን በኃይል ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም። ክርስቶስ ተንሥአ እሙታን በኃይል ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም። ክርስቶስ ተንሥአ እሙታን በኃይል ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም። ክርስቶስ ተንሥአ እሙታን በኃይል ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም። ሰላም እግበረልና
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅድስት ቤተ ክርስቲያን እትህቦ ናይ ሰሙነ ትንሣኤ ናይ ስብሃተ ነግህ አገልግሎትን ቃለ እግዚአብሔርን አብዘት ዘለኹም ኾንኩም በንቃዕድዎን ብጥብዓትን ትከታተልዎ ዘለኹም ቅዱስ እግዚአብሔር አምላኽና ሰናይ ፈቃዱ ኮይኑ አበሳናን በደልናን ኃጢአትናን ከይጸብጸበ በዓይኑ ምሕረቱ ጠሚቱ ዕለተ ትንሣኤኡ ብሓጎስን ብበረኸትን አብዒልና ሳብዚ ሰዓት እዚ ብድሓነ ሰላም ዓቂቡ ሕጂ በዚ ሰዓት እዚ በዛ አገልግሎት እዚ ክንሳተፍ ቅዱስ ፈቃዱ ስለ ዝኾነልና ፈጣሪና አምላከ ቅዱሳን ናይ ባህር ምስጋና ይብጽሐዮ። ህዝበ እግዚአብሔር ንስኻትኩምን ጊዜኹም አወሃሂድኩም ነቲ ቅድስት ቤተ ክርስቲያን እትህቦ አገልግሎት ብጥብዓትን በአንቃዕድዎን ብምክትታልኩም ቅድስት ቤተ ክርስቲያን እሴተ ጻድቃን አስበ ትሑታን ይኽፈልኩም ትብል። ሎሚ ካብተን ሰሙነ ትንሣኤ ዝኾና ዕለታት ራብዓይቲ መዓልቲ ዝኾነት ረቡዕ ኢና ዘለና። ቅድስት ቤተ ክርስቲያን ንኹለነተን ናይ ሰሙነ ሕማማት መዓልታት ይኹን ናይ ሰሙነ ትንሣኤ መዓልታት ስያሜ ሂባተን ኣላ። በዚ ምኽንያት ሶኒ ማዕዶት፣ ሶሉስ ቶማስ፣ ረቡዕ አልዓዛር፣ ሐሙስ አዳም፣ ዓርቢ ቤተ ክርስቲያን፣ ቀዳም ከዓ ቅዱሳት አንስቲ ኢላ ሰይማቶላ። ሎሚ ረቡዕ አልዓዛር እዩ። እቲ ነልዓዛር ዘተንስአ ነቲ ኣነን ትንሣኤን ህይወትን እየ እቲ በኣይ ዝኣምን እንተሞተ እኳ ብህይወት ክነብር እዩ እቲ ብህይወት ዘሎ እሞ በኣይ ዝኣምን ከዓ ኣይክመውትን እዩ ዝበሎ ቃል ጎይታ ምስ ትንሣኤኡ ኣዝኻ ኣኺርና ክነስተንትኖ ምእንቲ ሎሚ አልዓዛር ኢላ ቅድስት ቤተ ክርስቲያን ሰይማቶ። ዝኸበርኩም ህዝበ እግዚአብሔር በዚ ሰዓት እዚ ኣብ ጸበባ ኣብ ጸገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ሃቦም ነቶም ኣብ ቤት ማእሰርቲ ንዘለዉ ሙጻሓራ ይፍጠረሎም ኣብ ሓዘን ንዘለዉ ደበሳ ቅዱሳን ይደብሶም ብሞት ስጋ ንዝተፈልዩና ገነት መንግሥተ ሰማያት የዋርሶም ንኹላህና ከዓ ዘስተውዕል አእምሮ ይሂቡ መወዳእታና የጸብቐልና። ቅድሚ ጸሎተ ሽዳን አቦና ዘንበብዎ ናይዚ ሰዓት እዚ ቅዱስ ወንጌል ወንጌላዊ ቅዱስ ሉቃስ ኣብ ዝጸሓፎ ምዕራፍ 24 ካብ 1 ክሳብ 12 እዩ። እዚ ወንጌል እዚ ቅድሚ ቁሩብ ደቓይቕ አቦና አንቢቦሞ ምናልባት ክንበብ ከሎና ዘይነበርና ዘይጣዕመና ወይ ክንበብ ከሎ ኣብ ካልእ ሓሳብና ተሰሪቑ ዝነበረ ንኽጠቕመና ንኽድግፈና ምእንቲ ካልኣይ ግዜ ከንብቦ እየ። ወንጌል ሉቃስ ምዕራፍ 24 ካብ 1 ክሳብ 12 በታ ቀዳመይቲ መዓልቲ ሰሙን እተን አንስቲ ነቲ ዘዳለዎ ሽኡቱ ሒዘን አንጊሄን ናብቲ መቓብር ከዳ። እቲ እምኒ ከዓ ካብቲ መቓብር አንከራርዩ ረኸቦ። ኣብኡ ኣትየን ገና ስጋ ጎይታና ኢየሱስ ኣይረኸባን። ብዛዕባ ዝኽግረማ ከለዋ ከዓ እንሆ ዘንጸባርቕ ክዳውንቲ ዝተኸድኑ ክልተ ሰብኣይ ኣብ ቅድሚአን ደው በሉ። ፈሪሄን ገጸን ናብ ምድሪ ምሰድነና ከዓ ንሳቶን ከም ዝበልወን ንምንታይ ከ ነቲ ህያው ምስ ሙታት ትደልዮ ኣለኽን? ንሱስ ተንስኡ ኣብዚ የሎን። ነቲ ኣብ ገሊላ ኸሎ ወዲ ሰብ ኣብ ኢድ ሓጥኣን ክወሃብን ክስቀልን ብሳልሰይቲ መዓልቲ እውን ክትስእ ግዲኡ ኢሉ ዝነገረክን ዘክርኦ። ነቲ ቃሉ ድማ ዘከራኦ። ካብቲ መቓብር ተመሊሰን ድማ
إذا كل نتوم عسرت وحدن نتوم كالوت كله من نجارهم أتن إذن هواريات نجارا دما مريم مجدلاويتن يوحنان مريم أدياي كوبنين مساعتن ون كالوت أنستنا برا إذا زربازي أبكر ميوم كم عشنت مسيلو سلسترايوم أي أمن ونن بيتروس جناتن سيو نابت مقابر قويه دنن انت تمتخا اتمجنز بينو تنبير رأيه باتزغون خاء تقرمه نابيتو خاء دما تملسه كابوريتن كاب نبياتن حانتقال كاب تودق سماين مدرن كحلف يقلل بالقويتا ندك مزامرتوي زخبركم حزب اغزابير بز اغزابير زفقد لنا قدوس جزيه بحنساب سلتن سعيو سلقالو النستنتنو نمنتايك نتهياو مسموتان تدليو اللخن زبل قال اب 24 قصري 4 إنا بحنساب كنري نمنتايك نتهياو مسموتان تدليو نمن أبي كندليو خمزلنا نمن معس كندليو كمزلنا نعنا ملبمي كوخنا منتي اتوم قدوس كلت قدوسان ملاختي نتن عديتا تانكي هنزخدا زحتتون حتو ايو نمنتاي كنتهياو مسموتان تدليو اللخن سلمنتاي تدليو ايكونن مخنياتو نيكزابير بتزركبولو غزيه دليو زبل هياو قال اب تنبيت إساياس معرف 55 قصري 6 نيكزابير بتزدلي بزركبولو غزيه دليو قربا خلخا اصوعو نيكزابير دليو زدليه يركب يلنايو مدلاي يايكونن جن نمنتاي كانت هياو مسموتات تدليو اللخن ملسي سلا زينبرن نزحتو زي كملسو اي كالان كملسو ناي فتنان تقصى حدا بتقدامي تمعال سومون تنانستي نتزدالو اشتو حزن انجيهن نابت مقابر كداي انجيهن نام مقابر مخادن سناي نغري اتزدالو اوشتو جن نمنتاي لنين ادالين او نسقا قويتا كقبالو يلنين خمت سرعاتا غانانزا ناي ايهود قويتا يس كريستوس جن كم غانزا ايهود ايقونن كجنزيل اتن منفس قدوس زلبمن مريم حاتئن مريم حبت على ازارن اقدمن بهوتو خلين قبينو مخنياتو أبريسا خوينو خرخبو خمزي كلا منفس قدوس سلزلبمني تاريخ نايزا مريم حاتت أبو ونجل لوكاس معرف شوعات تاريخ ناي مريم حبت الأزار اتن نقويتا اس كريستوس زغوبوخا ونجل يوحنس معرف 10 توكلتي سلمنتاي ازي بزح قبي زي تشته مسبله خا ويتا نمعلت قبري قبي قراتو إذ وانجل زي يابتنا بابو ذكروا إلو موكسواني سلزانجيهن مخادن سناي نجر نتشتوها دالو أخلو واجن نمنتاينا ندالو زلنا أبي كخن رهوينا إلنا كنحسب منتيل أتي نابشتو زدالو كدالو أنزخ على مخنيات كم كل سب ميتو ريسو أخرى خباي صبايا سلزنا برا إيو حدا زي استوعلو حجي كان استوعلو زلنا جن قويتا يسوس كريستوس مستنساهو نقليلا كقدمكمي زبل بالسراتيو هيبو لك عنا تقال قويتا كم زلو وخنسمعو كم زلو وكنردو كم زلو خنصعبو كم زلو كان تقبروها يقبع الناي سلازي زتنسى كريستوس كصبايا
مزمور عاوت حزن كصبيا ጨናፍር ሲየ حزن كصبيا ናይ ቅድስና ክብሪ ጻዕዳ ክዳን حزن ተኸዲነን ክጽበያ እምበር ሽቱ ምድላው ኣይመድለየንን እዩ እግዚአብሔር ዘስተውዕሎ እምሮ ይሃበና እቲ እምኒ ኸኣ ካብቲ መቃብር አንከራሪ ረኸቦ ክብሪ ንዝኽሪ ስሙ ይኹን እግዚአብሔር ቀቅድሜና እግዚአብሔር ቀቅድም ጉዳይና ክኸይድ ከሎ ትናዓና ዝኸብደና ትናዓና ዝጸቕጠና እትናዓና ክጭፍልቐና ዝደሊ እምኒ ዝግምጥል ኣቦ ኣለና ተዓጽዩ ኣይጸንሐንን ተዓጽዩ እንደዝጸንሐን ነይሩ ገና ጎይታ ኣብኡ ለይለን ክሓስባ ምተገደዳ ነይረን ኣብኡ ኣትየን ገና ስጋ ጎይታና ኢየሱስ ክርስቶስ ኣይረኸባንን ቃሉ ሕያዊ ከም ዘለዎ እንደዘይተረዲእናዮ ከም ዘለዎ እንደዘይስዒብናዮ ቃል ኣምላኽ ኣይልወጥን ኣብ መቃብር ኣይትረኽባንን ኢኸን ኣብ ቀራንዮ ኣይትረኽቡንን ኢኹም ኣብ ኢየሩሳሌም ኣይትረኽቡንን ኢኹም ኢልዎም ስለ ዝነበረ ክኸውን ከዓ ስለ ዘለዎ አንጊሄን ከይደን መልአኽ ኣምላኽ ነቲ መቃብር ፈንቂልለን ኣብቲ መቃብር ኣትየን ስጋ ጎይታ ግን ኣይረኸባን መኸዲአን ግን ንስጋ ጎይታ ከይደን ክረኽብኦ እሞ ነቲ ዘዳለዎ ሽቱ ክቐብኦ እዩ ነይሩ ተሓሳብ ተኾነ ቃል ኣምላኽ ሓሳባተይ ካብ ሓሳባትኩም መገድታተይ ካብ መገድታትኩም ፍልዩ ኣብ ትንቢት ኢሳያስ ምዕራፍ 55 ቁጥሪ 11-12 ሓሳባተይ ካብ ሓሳባትኩም መገድታተይ ካብ መገድታትኩም ፍልዩ ከምቲ ሰማይ ካብ ምድሪ ርሕቕ ዝብል ሓሳባተይ ካብ ሓሳባትኩም መገድታተይ ካብ መገድታትኩም ርሑቕ እዩ እግዚአብሔር ዘስተውዕሎ እምሮ ይሃበና ጓሳ ክቕተል ኣባጊዕ ክብተና ድሕሪ ሳልሳይ መዓልቲ ግን ኣብ ገሊላ ክትሪኦ ኢኽን ኣብ ገሊላ ክትሪእዎ ኢኹም ኣብ ገሊላ ክትረኽቡኒ ኢኹም ስለዚ ናብ መቃብር ናብ ኢየሩሳሌም ናብ ቀራንዮ ዘይኮነ ጉያና ክኸውን ዘለዎ ናብቲ ዝተንስአ ጎይታ ናብ ገሊላ ምኻድ ካብ ኢየሩሳሌም ንገሊላ ምኻድ ቀረባ ኣይኮነን ልዕሊ 100 ማይል ዝኸውን ኣብ ኢየሩሳሌም ንስጋ ጎይታ ዝቃጸው ነቶም ንጎይታ ዝስዕቡ ዝቃጸው ብዙሕ መከራታት ስለ ዝነበረ ካብቲ ዕንቅፋት ክርሕቐና ትንዓና ዕንቅፋት ዝኾነና ከይነምልኾ ከይንስዕቦ ቅሳነት ኣብ ዝህበና ቦታ ኣብ ውሑስ ቦታ እዩ ጎይታ ቆፂርዎም ነዚ ስለ ዘይተረድእዎ ግን ናብ መቃብር ከይዶም ኣብ መቃብር ወላ ሓደ ኣይረኸቡን በዚ እናተገረማ ከለዋ ኢሉ መቃብር መን ከፊትዎ ስጋ ጎይታ ኣበይ ከይዱ በዚ እናተገረማ ከለዋ እንሆ ዘንጸባርቕ ክዳውንቲ ዝተኸድኑ ክልተ ሰብኣይ ኣብ ቅድሚአን ደው በሉ ኢሉ ብዙሕ ግዜ ዘንጸባርቕ ክዳን ጻዕዳ ክዳን ክብል ከሎ ናይ ዕዉታት ናይ ነፍሲ ልብሲ እዩ ኣብ ራእየ ዮሃንስ ጻዕዳ ክዳን ግብሪ ጽድቂ ናይቶም ቅዱሳን እዩ ኢሉ መላእኽቲ ከማና ጨርቂ ዘድልዮም ኮይኑ ኣይኮነን ብጸጋ ኣምላኽ በሪሆም ብርሃን ኣምላኽ ተጓናጺፎም ስለ ዝነበሩ ግን እንሆቶም ዝረኣይኦም መላእኽቲ ዘንጸባርቕ ክዳውንቲ ዝተኸድኑ ክልተ ሰብኣይ ኣብ ቅድሚአን ደው በሉ ፈሪሐን ገጸን ናብ ምድሪ ምስ ኣድነና ኸኣ ንሳቶም ከም ዝበልወን ስለምንታይ ከ ነቲ ህያው ሙስሙታት ትደሊኦ ኣለኽን ክብሪ ንዝኽሪ ስሙ ይኹን ናይ ሎሚ ኣርእስትና ስለምንታይ ከ ነቲ ህያው ሙስሙታን ትደሊኦ ኣለኽን ንሱስ ተንሲኡ ኣብዝየሎን ነቲ ኣብ ገሊላ ከሎ ወዲ ሰብ ኣብ ኢድ ሓጥኣን ክወሃብን ክስቀልን ብሳልሰይቲ መዓልቲ እውን ክትንስእ ግዲ እዩ ኢሉ ዝነገረክን ዘክርኦ ሓደ ሕቶ ሓቲቶመን ንምንታይ ከ ነቲ ህያው ሙስሙታት ትደልዮ ኣለኽን ዝብል ሕቶ ምስ ሓተቱ ካልኣይ ግን ቃል ጎይታ ዘክራ
ቅድስት ቤተ ክርስቲያን ንግሆ ምሸት ኣብ ኩሉ ግዜ ቃል እግዚአብሔር ብዓውታ ድምፂ ወንጌል እናበለት ትምህረና ነቲ ቃል ከንዝክሮ ነቲ ዝዘከርናዮ ቃል ከዓ ከምቲ ጎይታ ዝበሎ ከምቲ ቃል ጎይታ ዝበሎ ኣብ ግብሪ ከነውዕሎ ምእንቲ እዩ ስለዚ ነቲ ቅድሚ ምስ ቃሉ ንገሊላ ክቐድመኩም እየ ኣብ ገሊላ ኢኹም ትረኽቡኒ ዝበለኩም ቃል ዘክርኦ ምስ በልወን ንሳተን ድማ ነቲ ቃሉ ዘከርኦ እዩ ክብሪ ንዝኽሪ ስሙ ይኹን እግዚአብሔር ቅዱሳን መላእኽቲ ዝምድበልና ዓቕምና ድኹም ምዃኑ ኣብ ዓቕምና ዓቕሚ ኣብ ሃይልና ሃይሊ ክንጋገ ከለና መራሕቲ ንኽኾኑ እግዚአብሔር ዝሰርዓልና ንኣገልግሎትና ዝሰርዖም እዮም ስለዚ ነቲ ቃል ዘክርኦ ኣብዚ የለን ስለዚ ስለምንታይ ነቲ ህያው ምስ ሙታን ትደልይኦ ኣለኽን እቲ መልኣኽ ዘክርኦ ነቲ ዝበለክን ዘክርኦ ንመቃብር ክትመጻ ዘይኮነስ ንኢየሩሳሌም ክትመጻ ዘይኮነስ ንገሊላ ክትከዳሞ ነቲ ህያው ዝተንስአ ሞት ስዒሩ ዝተንስአ በኽሩ ሙታን ዝኾነ ትንሳኤኡ ንኩሉ ፍጥረት ህይወት ዝኾነ ጎይታ ኣብ ገሊላ ክትረኽብኦ ኢኽን ነቲ ቃል ዘክርኦ ምስ በለን ነቲ ቃል ከዓ ዘከርኦ ኢሉ ካብቲ መቃብር ተመሊሰን ድማ እዚ ኩሉ ነቶም 11 ነቶም ካልኦት ኩሎምን ነገረኦም ይሁዳ መገዱ ስለ ዘተኣልየ ናብ ሃዋርያት ከይደን ናብቶም 10 ሃዋርያት ከይደን ጎይታ ተንስኡ ኣብ መቃብር ከድና ኣብ መቃብር ኣይረኸብናዮን ኣው ጻዕዳ ክዳውንቲ ዘንጸባርቕ ክዳውንቲ ዝተኸድኑ መላእኽቲ ግን ጸኒሖምና እሳቶም ከዓ ሓደ ሕቶ ሓቲቶምና ስለምንታይ ነቲ ህያው ምስ ሙታን ትደልይኦ ኣለኽን ኢሎም ሓቲቶምና ነዚ ክንምልሶ ስለ ዘይከኣልና ከዓ ኣብ መወዳእታ ነቲ ኣብ ገሊላ ክቐድመኩም እየ ዝበለክን ቃል ዘክርኦ ኢሎምና ንሕና ከዓ ዘኪርናዮ ነዚ ሒዝና ከዓ ናባኹም መጺና በልኦም እተን እዚ ንሃዋርያት ዝነገራ ድማ ማርያም መግደላዊትን ዮሐናን ማርያም ኣደ ያዕቆብን እየን ምስኣተን እውን ካልኦት ኣንስቲ ነበራይ ስለዚ 3 ኣዴታት ተቒሱ ቅዱሳን ኣዴታት ካልኦት ምስኣተን ከም ዝነበራ እውን ወንጌላዊ ይጠቅስ እዚ ዘረባ እዚ ኣብ ቅድሚኦም ከም ዕሽነት መሲሉ ስለ ዝተረኣዮም ኣይኣመንዎንን እግዚአብሔር ዘስተውዕሎ እምሮ ሃበና ብስራት ትንሣኤ ብስራት ጎይታ ብመላእኽቲ ተነጊርወን ነቲ ብመላእኽቲ ዝተነግረን ቃል ኣብ ዘለውኦ ኸይደን ነዚ ብስራት ዝምሰብ ፀሓሉ ንሳቶም ግን ከም ዕሽነት መሲሉ ተራእዮም ሎሚ ብዛዕባ መንፈሳዊ ነገር ሎሚ ብዛዕባ ሰማያዊ ህይወት ሎሚ ብዛዕባ ፍቕሪ ሎሚ ብዛዕባ ትሕትና ሎሚ ብዛዕባ ሕድገት ሎሚ ብዛዕባ ምሕረት ክዝረብ ከሎ ብዙሓት ሰባት ነቲ ቃል ከም ዕሽነት ክቆፅርዎ ይኽእሉ እዮም ነቲ ቃል ጎይታ ከም ዕሽነት ከይንቆፅሮ ብሸለልትነት ከይንሪኦ እዩ ከዓ ኩለንተን ማሕተም ናይ ወንጌላውያን ወንጌል ማቴዎስ ምስተነበ ሰማይን ምድርን ክሓልፍ እዩ ቃለይ ገና ኣይሓልፍን እዩ ኢሎም ኣዋጅ ሰማያዊ ኣዋጅ ይእውጁ ኢሉ ወንጌል ማርቆስ ምስተነበ እትሰምዕ እዝኒ ዘላቶ ይስማዕ እዝኒ ዘለዎ ኣይኮነትን እትሰምዕ እዝኒ ዘላቶ እዝኒ እሞ ንኹላህና ተዋሂበና እዩ እትሰምዕ እዝኒ ዘላቶ ይስማዕ ኢሉ ወንጌል ሉቃስ ምስተነበበ ከምዚ ሕጂ ዘለናዮ ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጎይታ ንደቀ መዛሙርቲ ወንጌል ዮሐንስ ምስተነበ ከዓ ብወዲ ዝኣምን ናይ ዘለኣለም ህይወት ኣለዎ ምክንያቱ ዕላማ ወንጌል ንስኻትኩም ክትኣምኑን ኣሚንኩም ከዓ ብስሙ ዘለኣለማዊ ህይወት ንኽትረኽቡ እዩ ዝተጻሓፈ እዩ ስለዚ ኣበየናይ ጥቕሲእና ዘለና ንሳቶም ግን ከም ዕሽነት መሲሉ ስለ ዝተረኣዮም ኣይኣመንዎንን እግዚአብሔር ዘስተውዕሎ እምሮ ይሃበና ቅድሚኤን ኣብኡ ክርከቡ ዝነበሮም ቅድሚኦም ኣብ ገሊላ በፂሖም ንጎይታ ረኺቦም ኣምሊኾም
ጎይታ ተንሲኡ ኣብ ገሊላ ረኺብናዮሞ ንገሊላ ምፁ ኢሎም ከዕድሙ ዳእምበር ከዕደሙ ኣይኮነን ዝግብኦም ነይሩ ኩሉ ዝተጻሕፈ ንትምህርትና እዩ ሎሚ ብዛዕባ ሃዋርያት ብዛዕባ ዘን ቅዱሳን ኣንስቲ ዘይኮነ ሎሚ ንዓና ዝወንጌል ዝታይና እዩ እዚ ዘረባ ዝብ ቅድሚኦም ዕሽነት መሲሉ ስለ ዝተራእዮም ኣይኣመንዎንን እዩ ዕሽነት መሲሉ ስለ ዘይተራእዮም የመ ሊቃነ ካህናትን ፈሪሳውያንን ሰዱቃውያንን ደቀ መዛሙርቲኦም ሰሪቆም እምበር ተንሲኡ ኢልኩም ከይትምስክሩ ዝበሉ ሎሚ ጎይታ ተንሲኡ ሎሚ ጽባሕ ትንሳኤ ኣሎ ትንሳኤ ዘለ ህይወት ትንሳኤ ዘለ ደይና ኣሎ ስለዚ ትንሳኤና ትንሳኤ ህይወት ክንከውን ምእንቲ ሎሚ ከም ፍቃድ እግዚአብሔር ተዳለው ክትብል ኮላ ቅድስት ቤተ ክርስቲያን ከም ዕሽነት ዝመስሎም ብዙሓት እዮም እግዚአብሔር ዘስተውዕሉ እምሮ ይሃበና እዚ ዘረባ እዚ ኣብ ቅድሚኦም ከም ዕሽነት መሲሉ ብስራት ትንሳኤ ሞት ተሳዒሩ መጽሓፍ ዕዳ ተደምሲሱ ነፍሳት ናፃ ወፂኦም እቲ በኹሪ ትንሳኤ ዝኾነ ክርስቶስ ተንሲዩ ትንሳኤ ብመላእኽቲ ተበሲሩ ኣብ መቃብር ከም ዘየሎ ኣቦት መቃብር ከድና ረጋግፅና ኢለን ዝሰበኽኦ ቅዱስ ወንጌል እዚ ግን ከም ዕሽነት መሲሉ ስለ ዝተራእዮም ኣይ ኣመንዎንን እግዚአብሔር ዘስተውዕሎ እምሮ ይሃበና ነቲ ቃል ብዘይምርዳእናን ኣሰኣሰር እቲ ቃል ብዘይምኻድናን ሎሚ ኩሉ መዓልታዊ ህይወትና መዓልታዊ ናብራና ናተሓላለኸ ዝኸይድ ጴጥሮስ ግና ተንሲኡ ናብ መቃብር ጎየየ ኣብ መቃብር የለን ኢሎ ነየነ መልአኽ ኣምላኽ ነቲ መቃብር ከፊትሉና ኣብቲ መቃብር ብትርኣስን ብእግርን ብርእስን ክልተ መላእኽት ጻዕዳ ክዳውንቲ ዘንጸባርቕ ክዳን ተኸድኑ ረኺብናዮም ስለምንታይ ነቲ ህያው ምስሙታን ተሓቶ ኢሎም ሓቲቶምና ነቲ ቅድሚ ስቕለቱ ዝበለክን ገሊላ ክቅድመኩም እየ ዝበለና ዘክርኦ ኢልናየን ኢሎምና ንሕና ኸዓ ንዑ ዘኪርና ንነግረኩም ኣለና ኢሎን ምስ ነገርኦም ጴጥሮስ ግና ናብ መቃብር ጎየየ ስለዚ ሎሚ ናብ መቃብር ዘይኮነስ ናብ ትንሳኤ ክንጎይ እዩ ቃል እግዚአብሔር ዝምህረና ድንን ኢሉ እንተጠመተ ኸዓ እቲ መግነዝ በይኑ ተነቢሩ ረአየ በቲ ዝኾነ እናተገረመ ናብ ቤቱ ተመልሰ በፂሑ ተመሊሹ ደኺሙ ተመሊሹ ስለዚ እዚ ኣብ ህይወትና ከይደጋገም ምእንቲ ነቲ ቃል ከነለልዮ ኣብ ታሪኽ ናይ ቃል እግዚአብሔር ኣብ ቀዳማይ ካብ ካልኣይ መጽሓፈ ነገሥት ምዕራፍ 2 ኤልያስ ብሰረገላ ሓዊ ናብ ሰማያት ክዓርግ ከሎ ኤልሳዕ ርኢዎ እዩ ክዓርግ ከለኹ እንተሪኢኻኒ ዕፅፊ በረኸት ናተይ ክኾነልካ ኢሉ ኸዓ ቃል ኣቲሉ ነይሩ እዩ እቶም ደቂ ነቢያት መጺኦም ግን ጎይታ ንዝረ ክዓርግ ንዝረአዮ ኤልሳዕ ክምለስ ከሎ በቲ ባርኖስ ናይ ነቢ ኤልያስ ገይሩ ንዮርዳኖስ መቂሉ ዝተሳገረ ዓብ ናይ ኣምላኽ ሰብ መንፈስ ወሲዱ ብቲ በረኻ ንመምህርካ ንኤልያስ ደርቢዎ ኸይከውንሲ ዝደልይዎ ወዲቑ ብቲ በረኻ እንተጸንሖም ደልዮም ረሲኡ ዘምፅልካ ሰባት 50 ሰባት ክንልእኽ ምስ በልዎ ኣይከውኒ ኢልዎም ግን ቃል ኣምላኽ እንታይ እዩ ዝብለና ኣብ ቃልኣይ ነገሥት ምዕራፍ 2 ቁፅሪ 17 ክዛዕ ክዝሓፍር ግዲ ምስ በልዎ ግና ሕራ ይበሎም ጎይታይ መምህረይ ኤልያስ ብሓይሊ ኣምላኽ ብሰረገላ ሓዊ ንሰማያት ክዓርግ ከሎ ርአዮ እየ ስለዚ ኤልያስ ኣብቲ እግዚአብሔር ዘቐመጦ ስፍራ ናይ ህይወት እምበር ወዲቑ ኣብ በረኻ የለን ኢሉ ክምልሰሎም ዝግብኦ ክሳብ ዝሓፍር ምስ ለመንዎ ግና ሕራ ይበሎም እንታይ ገይሩ ነቲ ብሰረገላ ሓዊ ንሰማያት ክዓርግ ዝረአዮ ኤልያስ ኣብ በረኻ ኣብቲ ጎቦታት ወዲቑ እንተረኸቦ 50 ደቂ ነቢያት ክደልዮ ልኢኹ ኢሉ ነጊርዎም ይብርግጽ ኣይተስደዱ ኢልዎም ክሳብ ዝሓፍር ምስ ለመንዎ ግን ሕራ ይበሎም ካልኣይ መጽሓፍ ነገሥት ምዕራፍ 2 ቁፅሪ 17 ኤልያስ ብሰረገላ ሓዊ
نسميات عريقي كعرق كل خاري وي ريوت رايزي كونه بتنس زغدا فلو بارنوس غيروها بو وقيعو يحلونو املاك الياس بز سمايلو نيوردانوس ابكلته مقيلو تساغره عبني املاخ سبي سلمنتاي يحفرو غويتاي تنسي اتوم زي كون زبلو زلو كحفرو متغبو منبر بتقدس نجار كحفر اينبرون كساب زحفر مثل منويز بالقال املاخ سلازي بتزحفر نجار أبكر مع أملاخ زحفر نجار كنا حفر مبر أبكر مسب بزحفر نجار كنا حفر سلازي بلنا إيو سلازي بيتروس نابت مقابر كده ولا حدا يرخبن بس يحتمل سيل نمنتايك نتهياو مسموتان تدليوي كبري نزخر سميخون لومي نتحقي بوتحقي كندليو نت برخت أبوتا برختن بمجد برختن كندليو امبر بقال مجدي كل الكينبل كيندكم سهرونا كيبزح تسفانا خيسنك غمنتي نتقال كنلليو سلمنتاي كانت هياو مسموتان تدليوي هياو أبوتا هياوان أبقلي لامبرا مقابر أيركبني سلازي نفقري أبسلي نبرخت هم مرقم كين دليوم أنتي نتهياو زخنا قويتا بتزركبولو جزيه كندليون كم تدليوم زرو خوبز تمقوسن مقوسنا كخون إجزابير كدوس فقادو يخونلنا اتقال دحر زي للينا يو داقوينا نادخمنا خلنا أبقربانا خلو أبتقانا خلو إنا كلل نبليل لومي الازار زبلت قويتا مستنساء قويتا تحاحزا قويتا اسكريسوس حنت نجر عزيزو اب وانجيل يوحنس معراف 11 قصري 30 شعتن نزئ مني العلو بلو نينا يمنيو نتي الازار تقبير وزلو امني تايلو نزئ مني العلو 11 30 شعتن بزعبات امننا يا الازار زي كونه اغزابير نتز خبدنا نجر نتز شجرنا نجر نتز شفلقلنا نجر عزيزو نملاخت قدسانا عزيزو كاب غالغالي كاب بارياي كاب عب خاب نيشو از العلو يلو مستعوجه تقله لا يزل عليل نزي امني العلو يلو مارتحبت الازار كن انت اتبل مارتحبتي اتموت كا قويتاي رابع تغيري امه فصيمو چيني يبلتويل 4 معالت استقبر ريسا فحروا والعلو بهال كله كتقبلوا اي كالتني معناته من مساخم زلو مسمن تزارب كم زلا اي فلتتن نزئ امني العلو نتحوات تدبديبو زلو امنا العلو قبل كله انتظر داني رب قبو معللت نيرال سلازي بجاها يتلعلو حج انتاي كتري ان اخا 4 معالت غيروز چنو حجن منتاي تلعلو نتامني العلو زبل صبق بالسراتيل كل غزيه صلوتنا مهللانا خا نتبرسينا زلو امن حاتيات نتبرسينا زلو امني چنقت نتبرسينا زلو امن زي مستوعال نتي اوشنا زلو ناي تعبيت امني نتاوش جنازلو ناي فرحات ناي مترطار امني ناي هلخ امني ناي قيم امني نعو كالعللنا يو بهغنان تثبيتنان قويتا خا نز امني كابل ازار العلوي مارتاغن بجها قدفو حجي زچنو صنا ريسا ايت تناخف يا ختبلو جميرا سلازي قويتاغن انت تامن نيركيلو تتامن نيركي حوخت تنسيو انا تنسين هيوتني اتبعايز امن انت متوقع بهوت كنبريو ات بهوت زلمو بعايز امن ايك موتني كبري نزخر سميخون سلازي قويتا كان فقادو نزئ امني العلو قبل كله كنمسغنو كنزمرلو كنودسلو مبر كميلي خون از امن زيد لو قدمي تمالي قدم 4 معالت مبر حج خلع المخنياتو نእግዚአብሔር ዝሳአኖ ነገር የለን ነዚ ሁሉ ዝረዳአና ምስተውዓሊል እግዚአብሔር ምስተውዓል ክበና እግዚአብሔር መንፈስ ጥበብ ክበና እግዚአብሔር መንፈስ ምርዳእ ክበና ናይ እግዚአብሔር ቅዱስ ፍቃድ ይሆነልና
سلمنتاي نتي هياو مسموت تدليو لخن نتسوز بلكن قال ذكروا نتقالو كن ذكروا كن نبرلو كن صدقلو كن دحنلو نا እግዚአብሔር ቅዱስ ፈቃድ ይሆነልና نتقدس ቤተ ክርስቲያን ተህቦ بسرات وانجيل صنيلكم ስለሰማዕኹሙ አብት ገብሩ ጸሎት ኩሉ እግዚአብሔር ይስማዕኹም ስለቃላቱ እግዚአብሔር ዝተመስገነ ይሁን ጸጋ ጎይታናን መድኃኒናን ኢየሱስ ክርስቶስን ፍቅረ አምላኽን ሕብረት መንፈስ ቅዱስን አብ ጽርሐ ጽዮን አብ ልዕለ ቅዱሳን አቦታትና ሐዋርያት ከም ዝወረደ ሕጁን አብ ልዕለይን አብ ልዕለ ኩልኹምን ዕጽፍን ድርብን ኮይኑ ይረድ ስለቃላቱ እግዚአብሔር ዝተመስገነ ይሁን سمعنا يا غلكا قبل بنا حديرو كبرتن ساخا قليصو ناب سماي زطمتنا غبرنا كم تمنا مقابر زغيو ناب زموت تعلمكم غي زيكون ناس نبخا زغوي احنا وانتن ساخم دلنا تردينا ناب سماي زطمتنا غبرنا امين سمايات نبر ابونا سكاي قدس مستغاث مساء كام تاب سمايكم دمام دريخون علات انجرانا لمحبنا نحنا نزبدلنا بدلهم كم زحرقنا لهم بدلنا نقصنا ندقلنا كفارنا برفتنا يتأتونا من قسن حيل كبر نزل على ناتك إما عميان أوزت يا مريم بنا قدس جبريل ملا سلام سلام لك الله بحنا غدنقل بسقاخون دنقلي خاد إجابي ارتباط قويتا سراوي سلام لك الله سغي كابعن السبرختي خفر كرسخم برغم تسق إجابي ارمساغي وبست الدسوال كعاتياتنا خسرين نفت ودغي يسكرسوس من تانا محرت لمن لنا آمين تفسح በእግዚአብሔር አምላክከ አንተ ወኩሉ ቤትከ ግበር በዓለ ፋሲካሁ ወዮም ትንሣኤሁ ሃሌሉያ ተፈሳህ በእግዚአብሔር አምላክከ አንተ ወኩሉ ቤትከ ግበር በዓለ ፋሲካሁ ወዮም ትንሣኤሁ ግበር በዓለ ፋሲካሁ ግበር በዓለ ፋሲካሁ ወዮም ትንሣኤሁ ወዮም ትንሣኤሁ
ذاتي فاسيكا ذاتي فاسيكا لا تبره ووكا لا تبره ووكا ذاتي فاسيكا جبر بقال فاسيكا ويوم تنسايه ذاتي فاسيكا لا تبره ووكا ذاتي فاسيكا تسهلك እግዚኦ ምድረከ ሃሌሉያ ፍጹመ ንጉሰ ኮነንዎ አይሁድ ተካፈሉ አልባሲሁ ሐራሰ ገራት ወቆርዎ ርእሶ በህለት ረገዝዎ ገቦሁ በኩናት ትንሣኤሁ ገብረ በሰንበት ሰላም ይጸጉ ለነገሥት ለአሕዛብ ወለባሕር ሰላም ይጸጉ ለነገሥት ለአሕዛብ ወለባሕር አርየነ እግዚኦ ሳይለከ ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ተሳሃልከ ሃሌሉያ ተፈሳህ በእግዚአብሔር አምላክከ አንተ ወኩሉ ቤትከ ግበር በዓለ ፋሲካሁ ወዮም ትንሣኤሁ ግበር በዓለ ፋሲካሁ ወዮም ትንሣኤሁ ዛቲ ፋሲካ ዕለተ በርህ ወዋካ ዛቲ
ፋሲካ ተሳሃልከ እግዚኦ ምድረከ ሃሌሉያ ፍጹመ ንጉሠ ኮነነዎ አይሁድ ተካፈሉ አልባሲሁ ሃራሰ ገራት ወኰርእዎ ርእሶ በህለት ረገዝዎ ገባሁ በኲናት ትንሣኤሁ ገብረ በሰንበት ሰላመ ይጸጉ ለነገሥት ለአሕዛብ ወለበሃውርት ሰላመ ይጸጉ ለነገሥት ለአሕዛብ ወለበሃውርት አርእየነ እግዚኦ ሳህለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሃሉ ማእከሌክሙ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን አሜን። ጸሎትና ለመናና መዝሙርና ኩሉ ድማ ተቀበለልና ተቀቢልካ ድማ ስኻ ትኸብረሉ ንሕና ድማ ካብ ሞት ግብሪ ናብ ሕያው ግብሪ ተንስኢና ገጽካ ንሪእሉ ትንሣኤ ክብሪ እንትንሣአሉ ትንሣኤ ህይወት እንትንሣአሉ ግበረልና ቅዱስ እግዚአብሔር አምላኽና እዚ ትንሣኤ እዚ ንሕና ድማ ብሕልና እንበራበረሉ ግበረልና ንሓስቦ ሰማያዊ እንደልዮ ዘለዓለማዊ ክኸውን ንስኻ ርዳእና እዛ መቃብር ዝኸውን ነቲ ዓለም ብናታ ጥራሕ እናሓሰበት ክሳዕ ዕለተ መቃብር ከይተጐልብበና ኣምላኽና ዓይነ ልቡናና ኣብርሃልና ንዓለም ሰላም እዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና
سلام هبنا كساعة جمسانا زلخات تمسكن ترفي وتنادما مسانا خون زولدنا يوم كل ما وداتهم ما ولدهم عبيتهم نعشم بارخلنا نأخذ خون قبرلنا حمام زلو فوصلنا بحزن زلو أنا نعلنا تجنعهم زلو هو لهم تأميم زلو نسألنا بسقام نفس تأسف تحلنا فحزب ولا أقبلنا بسمايات نبرابنا سماي قدس نقص خاتم صافات كان تاب سمايكم دمام تريحون عيلة انجرانا لما بلنا احنا نزبدلنا بدلهم كم زحدقنا لهم بدلنا نعمسانا ندقلنا كفادحنا نمبر فتنا يتتون نقصنا حيلين كبر نزل على بنات كايما امين اوزت يا مريم بناي قدس جبريل ملا سلام تا سلام لك لنا خد انجليل سقاهون ادي جابير وات قويتا سراوي سلام لك سخيكا عن السبرختي غفرك رسخم رغم تسقى جابير مساق يوفس قدس اتياتنا خسري لنا نفتو دغيس كرسس منتانا محرت لمن النعمين يفتح ويسرق دينا ملك المدانيس كرسس كانيكا كان سريات يدم ساسي أبسا ولد بركسات بران أنتم أبيا كانت ويري كانت ورن سارو كسانات ببسمكم كن فتانون أنا يرسينس كلان سمعت اجزيو مهار النكسوس من العصر تغطي جي مهار النكسوس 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 بزحلفة محرنا بزمس حلونا بقفن منفس قدس بنت اجزيتنا مريم مهار النكسوس من العصر تغطي بنت اجزيتنا مريم مكسوس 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 بنت اجزيتنا مريم مهار النكسوس بنت اجزيتنا مريم مهار النكسوس بنت اجزيتنا مريم مكسوس بنت اجزيتنا مريم مهار النكسوس بنت اجزيتنا مريم مهار النكسوس بنت اجزيتنا مريم مكسوس بنت اجزيتنا مريم مهار النكسوس ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ሚእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ሚእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ሚእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አግዓዞ ለአዳም ሰላም ሚእዜሰ ኮነ ፍስሐ ወሰላም ይፍሳን ሰላም እንግበረልና አሜን።